ኢየሱስ ግና ናብ ደብረ ዘይት ከደ ምድሪ ምስ ወግሐ አንጊሁ ከም በሐድሽ ናብ ቤት መቅደስ መጸ ብዘሎት ህዝብውን ናብኡ መጸ ተቐሚጡ ኸዓ ይምህሮም ነበረ ጸሓፍትን ፈሪሳውያንን ድማ ኣብ ዝሙት እተረኸበት ሰበይቲ ናብኡ ኣምጽኦም ኣብ ማእከል ደው ኣቢሎም መምህር እዛ ሰበይቲ እዚኣ ክትዝሙ ከላ ተትሒዛ ከምዚኣ ዝበለት ከዓ ብዳርባ እምኒ ክትመውት ሙሴ ብሕጊ ኣዚዝና ኣሎ ንስኻኸ ብዛዕባኣ እንታይ ትብል በልዎ መኽሰሲ ምእንቲ ክረኽብሉ እዚ ኢሎም ፈተንዎ ኢየሱስ ከዓ ደኒኑ በጻብዑ ኣብ ምድሪ ጸሓፈ ደጋጊሞም ምስ ሓተትዎ ከዓ ቅንዒሉ ካባኻትኩም ሓጢአት ዘይብሉ ንሱ ቅድም እምኒ የውድቐላ በሎም ከም በሐድሽ ከዓ ደኒኑ ኣብ ምድሪ ጸሓፈ ንሳቶም ግና እዚ ምስ ሰምዑ ብሕልናኦም ተረትዑ እሞ ካብ ዓበይቲ ጀሚሮም ክሳዕ እቶም ዳሕሮት ኩሎም በብሓደ ወፁ ኢየሱስ ምስታ ኣብ ማእከል ደው ኢላ ዘላ ሰበይቲ በይኑ ተረፈ ኢየሱስ ከዓ ቅንዒሉ ብዘይታ ሰበይቲ ሓደ እኳ ከምዘየልዎም ምስ ረአየ ኣቲ ሰበይቲ እቶም ከሰስቲ ክዳኣ በያለዉ ዝፈረደኪ ዶ የልቦን በላ ንሳኻ ሓደ እኳ ጐይታ ይበለቶ ኢየሱስ ድማ ኣነ እውን ኣይፈርደክን እየ ኪደ እሞ ደጊም ኣይትበድል በላ